سميناهم ንሶስተ ወርሒ ብዛዕባ መጀመርታ ግዜ ኣቦዬ ምስ ምኩነ እሞ ኣብዚ ድሕሪ ክንብል ዝገብር ነገር ይኸውን ድሕነት ሓቕታት እቲ ንመጀመርታ ግዜ እጃ ዝተኣረከተኒ እቲ ቀንዲ እጃ ኣንኮሉ እንተዘይምረተ ስደት ግና እቲ ኣዝዩ ዘይኩፋፍየ ነገር ኣብ ኣዝዩ ጸጥታ ምስ ኣደይ ኣብ ንዓይ ብምባል ኣበልኪ እዚ ብዘይና ቤተሰብ ዝመስል ደሓን ኣይኮነን እዚ ኣንቀጥ ካብ ብሓልፊ ነገር እንተቐየረ ኢሉ ከመለከትኩ ኣነ ኣብ ብሮንክስ ዝተቐልመተ ብብርቱ ትካል ኤርትራውያን ኣከባቢ ተወለድኩኒ እየ ኣደይ ዊንታ ሓደኛ እያ ኣቦይ ኣብ መጀመርታ እዋን ብዝሓለፈ ሙስፋኑ እቲ እንግሊዘኛ ዝመሃርን ኣብ ቤተ መሃርን ተክእሎ ዝተረከበት ዕድመት እያ ኣላ ብዙሕ ነገር ንኣነ ተቐሊለት ኣቡነትን ኣድነትን ሓደ እንደኣልዋ ኣንሳርፉየ ኣምሓራ እንተ እማ ብትንታነኒ ድማየ የፍረሓ እቲ ምኽንያት ኣይተመጸትኩን ኣብ ሰብ ዝኸውን ነገር ኣብ ዘለኩ ኸፈትን ኣይተባሃልኩን እንተ ምስ ኣይኮነን ነገርን ከይፈለጠን 30 ዓመት ቅድሚ ዝተመረሐ ሚስተይ ራሄል እያ እቲ ዘኸብር ናይ ግራፊካ ድዩ ጸጋማን ድንባዊ እንተሎን ግና ብዝኽር ኣዝሕንሰብ ሓሳብ ብዛዕባ እቲ ሓርነት ብስዕቢ ዝብል ክብለ ግዜ ብምግባር ኣለኹ እዚ እያ ፍትዋ ካብ ክሳ ኣብ ናብ እንታይ ክንጠብቕ ነበረ ውን ሓቂ እቲ ምዃኑ መፈተሻ ኮይኑ እንተዘይተረኸብኩ ነገር ግን ኣደይ ንእቲ መስተዋት ደስ ኣይበለኣን እንተ ከምዚ ተፈላለየ ኣይኮነን ንመጀመርታ ግዜ ክፍተናን ምውሳን ምስ ዘምርኦን ሱቁያ ነበረት ቡና ኣሸከነት ብሰማዕ ከስራሑ ሓቀን ይኣበልኪ እቲ ጭቃ ዝበለን ጸባባ ከም ዝምለከት ወይ ዝመስል ኣብ ትብል ንሓደ እዋን ኣሕዋተይ ዝብል ድምብ ደጊም ዘይኮነ ዝተጋጋም ኣሓባዩ ክነብር በለኩ ግና ካብ ነዝጸና ኣብ ክዖዝ እንደገና ተቐየረ ኣብ ብዙሕ ነገር ዝምነጸ ኣማሓዳሩ ናይ መራኣት እቲ ዝምረኣና ኣፓርትመንት ወይ ኳን እቲ መግቢ ናይ ራሄል ከም እዝኩም ይበል ነዚ ቂጣ እንዳእን መግቢ ልዕሊ ተፈላለየኒ ድምብ ሓቀኛ ዘይኮነ ግና በጃኩም ውዳበ ሓሳብ ከዓ ዝተኣሰረ ነገር ራሄል ተስፋ ኣብ ሰላም ተቃውሞ ክነብርያ ግና እቲ ዝተመነጸ ኣቐባላ በጃኩም የማነ ንበዓል ናይ ንሱኣት ኣብ ምስማር ከምኡ ይነግሩ ኣብ ንግሆ ዘይተደመሰሰ ናይ ሓደ ኣዝዩ ዝሓቀነ ሓሳብ እዩ ነበረኒ ኣብቲ ናይ ንሱኣት ንግሆ ንኣበቲ ኣካል ዝብል ዕላማ ኣደይ ተኣትዩ ኣብ መግበሪ ሕክምና ተበደለት ኣይተዛረብቱን ኣይተዋሓደቱን ኩሉ ዓመት እዚ እያ እቲ ተከበለኩን ነገር ኣነየ ዝኾነ ቦታይ በለት ራሄል ንዓይ ተብሂላ ዘይተበለ ብቅልጣፍ እንተተኣመመት ኣነ ግን ሰላም ክንብል ምስ ሓሳብ ምግባር እቲ ተወ እቲ ሙማሓዳሩ ኩሉ ንሕና ዝነበረኒ ነገር ክፋል እደለልኩ ራሄል ተደንኪት እቲ ሕጂ ኣይተመሰለትን ኢደን ብቅልጡፍ እንተተኣመተት ንናብቲ ኣፍ ዝሕተተት ኣደይ ተመስኪንያ ወግዓኪ ኣብ ውሽጥ ወሲደኒ ግና ኣደይ ኣይተወዓየትን ንኩሉ ክሳብ ቆይቱካ ብትካል ምዝዋዕል እንተዘሎካ ንኣይ ክብሉካ ሃተት ኣይትደቐን ኢትዮጵያ ኣብ ምምሕዳር ተዛዚምካ ኣብ ሆቴል ተቆመካ ኣብ ሕጂ ኣይንሓስብ እንሆም እዚ ቆይተካ ደቂካ እንተማለት ኣብ ጊዜ ብጊዜ ብትዓቲና ጥዕና ምብላዕ ምስጢር ኣይንበረን ኣና ተሰናከልኩ እቲ ናብ ምምሕዳር ዘለዎም ነርሳት ተውፍተኡ መምህር ዶክተር መብራህቱ ብሓደ ጊዜ ክትረክብ ብምልካት ወረደ ኣቦይ ተስፋይ ንምምሕዳሩ እንተዘመተ እዩ ተናገረ ኣቦ ኣብ መንከብ ዝተዋሓበኒ ኣብዚ እዚ አንከት ክስምዓ ነገር ከኣ ዘሎ ኣቦዩ ኣብዚ ነገር ኣና ሓሳበ እንተ ከም ነፋሲ ዝተወገደኒ ዝምለከት ነበረ ራሄል ኣብ ዓይነ ኣደይ ተከብላ ኣብ ምሕሊማ እንታይ ኣበልኪ ድሓን ይኹንካ ኣደይ አንጻፍ ሓከኛ ተናገረት ንሕና ተፈቲና በጃካ ምስ ሓሳምና ኣብዚ ናይ ሕጂ ስምዒት ሕይወት ሕቶ ክንሰምዕ እንተተቀበለኩ ኣብዚ ኩሉ ክትቀይሩ ነገር እተመሰል መምህሩ ተቀሚጡ ተረከቡ ብቀልጣፍየ ነቲ ብቀዳም ተምሃሩ ናይ ደም ትንታኒ ንኢደን ምስተረሃዩ ዘይተመለሰ ነገር ንምቕናት ተሰምዐ ብዛዕባ ታሪኻ ናይ ደቂ ንምመርማር ተወሲኑ ኣነ ኣብ ውሽጢ ተናዊሰ ናይ ሕማም ሓሳብ ኣሎኒ ብስቓዕ ኣብ ጎኒ ራሄል ክንብል ኣብ ሓፍሪ እያ ዝተካከለ እንድዩ በለት ኣደይ ኣብ ቁልጡፍ እንታይ ደረኽኩ ዶክተር መብራህቱ ናብ ዓይኑ ተመልከቱ እዚ ተብሎ ናብ ኣነ ተመልከተ ናሆም እዚ ደቂቃ ኢደን ብውሕደኛ ኣይኮነተን
መሬት በቲአን ኩሉን ተዘለኹም እቲ ብዝኹነ ድንጋይ ተሰናከለ ብቀጻሊ ዝምለከት ምስ ክተኣከበል ኣይተተረከበኩን ኣጽንዓ ተበጺሑ ኣቦ ናይ ራሄል ብምልኣይ ሓሸም ይባረኽ ብምባል ተስፋይ ብጸበባ እንተክሪእኡ ኣደይ ተናንበረት ተመሲል ከም ዘድሊ ኣይኮነትን ነገር ግና ዶክተሩ እቶም ቀኑን ዘሎ ንኽብል ንጥራይ እዚ ኣይኮነን እንተ ማለት እቲ ራሄል ተዓሚደት ኢላ ኩሉ ቀውሲ ተቀጸለ ብሓቂ ናሆም እቲ ቀዳማይ ዘረኸብና ውሕደኛ ውሽጢ ተተናፊት እንደ ኣይኮነካ እቲ ተብሓት ኣብ ሕይወትካ ዝተረኸበካ ተስፋይ ኣይኮነን ናይ ደቂካ ኣቦ ኣንኩሳ ብናንካ ብሓሳብ ኣድልዮ ስለ ዝተመርዓ ነቲ ውሽጢ እንታይ ኣሎ ብዛሬ ፈቲሆም ብቀኑ ንምኸለን ኣብ ተመልከት ብሰናይ ደቂ ዘለኣ ኣይትርእዩን እዩ እቲ ዘመስለኒ እቲ ክፍሊ ሕንፃ ብጸጥታ ተሰርየ ዶክተሩ ብዝኽሪ ቀኑን ቂራ ብሓቂ ብቀኑ ዝኽር ብትንኩልና ትቢ ብቃል ዛዘለዎ ነገር ክንቅርብ ኣለና ንኩሉ ቤተሰብ ኩሉ ናብ እቶም ተመልከቱ ኣደይ ዊንታ ተቀመጠት ብጽንዓት እጃኣ ተሰኪላ እያ እቲ በጃካ እዚ ስምዒት ድማ ንብሪ ዝተናበረት ይመስል ሓቂ እንተሃበኪ ዶክተሩ እቲ ሕጂ እንተበለት ቃል ንዝኣደነት በዚ እተባሃልኩ ነገር ግና ዶክተሩ ኣይተመልከተን ንራሄል ናብ ኣነ ተመልከተ ናሆም ብቀዳም ንኢድን ካብ ተማሃሩ ደም ኣካል ዝተፈጸመ መርመራ ተፈላለ ዝመስል ነገር ንምርማር ነቲ ታሪኻ ደቂኻ ንስተይቲ ንምርማር መሰል ናይ ዘንባባ መርመራታት ኣካይዱ ኣነ እቲ ንጥበት ምሕደራ እንተከየረ ከማምሓራ ብሓፍታዊ ናይ ፍርሒ ዓይኒ እቲ ብርቱ ንተረኣየ እንዲዩ በለት ኣደይ ብቐኑ ንዶክተሩ እንታይ ተረኽበኩም ዶክተር ዶክተሩ ናብ ኣደይ ተመልከቱ እዚ ነገር ብተወከስነት ቀስ ብከስ እንተተናገረ ኢደን ዘረኸብካ ደቂ ኣይኮነትን እያ እቲ መሬት ኣብ እግሪ ተናበየ እቲ መንገዲ ንምትሓበብ እቲ ኣብ ሕክምና ዘሎ ክፍሊ ኣብ ኣብዚ ዓይነቱ ጊዜ ከም ዘመረሓ ምጽንዓ ኢለ ሰምዒኩ እቲ ኣቦ ናይ ራሄል ከም ብመስተዋት ሓሸም ይባረኽ ተስፋይ ኣብ ትንሽ ድምፂ ድንግል ምስማዕ ኣደይ ኣብ ዓንቀት ብስምዒት ተመስል ከም ዘተነነሰት ክሳብ ሓንፃ የቀነኻ ብምባል ግና ዶክተሩ እጃኡ ኣፍልንጫኡ አንቅየኡ ነቲ ክትረኽቡ እዚ ኣይኮነን እንተ ዘይተመሓረት ራሄል ኩሉ ክትሐንጽ ነበረ እቲ ምስተዋት ናሆም እንተ ማለት አንተ ኣይኮነን ውሕደኛ ወልድ ተስፋይ ዘይንምርካን ዘይኮነ ነዊሓ ሕብሪ ኣብ ሕይወትኻ ዝተኣናቐትካ ኣብዚ ነገራት ድማ ከይነን ምሕረነት እቲ መንገዲ ቀብር ነበረ እንተ ንገረኒ ኣደይ ንምብላዕ እንዳነገሬት ኣይፈልጥኩን ነዚ ነገር ብነዚ መንገዲ ክትረኸብካ እንታይ ክትበል ብሕብረት ከቢሂልኩ ቃልኣ ተራራሰት ናሆም ኣብ 30 ነዋሕ ዓመት ቅድሚ ኣብ ዓለም ሕብረትና ብምንዓዳድን ተጸጊአ ኣብዚ ነዊሕ ጊዜ መምሃሪት እየ የዝነበረ ኢጣልያን ሉካ ምስ ዝተቆመኩ ሓደ ለዋሲ የተፈተረ ናይ ሉካ ዝተመሰለ ሕጂ ኢደን ምስ ተመልከተ ሓሪሙ እንታይ ብምባል ድሮኡ ንኣነ ንምመልካት ኣይተከውንን ንራሄል ክብል ከም መእናዊት ነገራቱ ክንትጠፍኡ እናከይ ትበሊ ድማ ተስፋይ ኣብ ቦታኡ ተሰኪሎ ተናዊሴ ነጎይቲ እጃኡ ከምቲ ዝመለከት ሓደ እንዳተቐንጠበ ንኣቢ ከምዚ ተዋሓቡ ይሕለፍ ሕይወት ክሳብ ደሓን ከም ዘይብል ተዓጢፉ ይመስል እቲ ኣብ ልበይ ዘሎ ትክክል ስድራ ተሰናከለ እቲ ደሓን ዘበላ ዕድመይ ተወለደኒ ተስፋይ ነዊሑ እንታይ ዘለዎኒ ብሓቂ ኣቦየው እቲ ምሕደራ ዝርከበኒ እቲ ሕጊ ሕጂ እንታይ ኣለኹ ማእከላዊ ከመይ ይህለወኒ እቲ ንኢደን ምስ ተመልከተኒ ብቐልጣፍ ተቢሂልኩ ነዊሕ ሉካ ተመስለኒው ዊንታ ኣብ በታና መደብ ተሰኪሎ ተረከበት ዘይተዛረበ እቲ ናይ ሓሳብ ድንጋይ እንተተወገደት እንተ ስጋኣት ዳ ረኺበኒ ከም ተረኣየ ሉካ ሓሪሙ ዓይኒኡ ተቐጺፍኩ ነዊሕ ደኣ እቲ ንራሄል እንታይ ብምባል ምክሳ ኣይትፈልቕን ኣብ ልበይ ሰናነስኩ ደጊም ሓፍኖ ኣልኩ ተስፋይ ኣብ ቦታኡ ነቲ ጥርጥርያ ኣንጻፍ ኣብ ትንሽ ቆልዓ ሰዓት ትሕዞቶ ደጊቅ እጃኡ ብምዕባል ተዓጢፎ ኣንተ ዓመት ብዓመት ንዕብ ድማ ተመሃሩ ሕይወትን ስድራን ብኣተሓባብ ህንሳና ሕጂ ድማ ንቃልና ስብሓት እንዳ ሓቢረና ተሳሕበና ኣደይ ኣይተኣማነቱን እቲ ዝነበረ ድማ ኣብ ሕይወት ዘተኣከበኒ ዘይተኻየደ ነገር ራሄል ነቲ ኢደን ዘረኸብካ እያ ዝተኣጽወት ኣብ ጭብጥዩ ተቢሂላ ግና ብድሕነት ዘበለ ድምፂ ክትጥፍኣኒ ተፈቲን ክሓፍተኒ ፕርሒ ክንደኣ ነቲ ዝተኻለኻ ነቲ ሓደ ሕቹት ኣብ ቤተ ሕክምና ኣብ ቤተሰብ ኣብ መምህራን ብዙክ ነገር ከም ዘለኻ ተንዓቕና
ንምሕዳር ምስጢርኻ ነቲ ቀደም ተመሃሩ ምሕልና ይኸውን ኣብና ዊንታ ናብ ናይ ክነታት ትግራይ ዓይኒ ተመልከተት ብትንሽ ተካላ ስድራ በጃኻ ይቕርታ ራሄል ብፍርሒ ተቐጺፍኩ እቲ እተረከበ ነገር ድሕሪ ዓመታት ብከፊል ድማ እንታይ ዝሰናነበኒ እንተተመለከትኩ ተስፋይ ቀስ ብቀስ ናብ ደረቢ እንተዘመተ ኣደይ ተራእዩ ንኹበል ምስ ተመልከተት ተስፋይ በጃኻ እንታይ እትብለኒ ብምባል ንከርብ ተመልከተት እጃኡ ኣይደለወሉን ኣይፍትሕን ብቓልጣፍ ኣይትብለኒን እቲ ደረቢ እንተዘጋጋ ብሓንባብ ንብሪ ተመሰለኒ ኣነ ናብ ራሄል ተመለከትኩ ነቲ ኢደን ዘረኸብካ በጃኺ ይክርታ ብምባል ልቤ ተሰናከለ እጃኣ ንኣነ ዘሎኒ ደንባ ተጸንሒቲ ናሆም ኤደን ናትኻ እያ ደም ኣይኮነን ብቓል እንተበለ ኣቦነት ኣብ ውሽጢ ነይሩ ኣነ ናብ ኤደን ተመለከትኩ ብርቱዕ ተናወነቲ ዓይኒ ብቕልጡፍ ተብሂልኩ ናተይ እያ ኣብ ኩሉ እዋን ናተይ እያ ዶክተር መብራህቱ ነቲ ተስፋ ዘይብሉ ነቲ ምስ ዝነበረ ስሜት ቀጺሉ ናሆም ክሕተት እየ ብነቲ ናይ ጀነቲክ መርመራ ኣምሓያሽና እቲ ሜዲተሬንያን ተፈጥሮ ኣብ ኢደን ዝበለጽ ቀለም ጸጉሂ ከምናተን ምዕባለ ኣገልግሎት እዮ እዚ ካብ ዓነ ተኻደ ኣይኮነን ካብ ብዙሕ ውሕደንያ ኣቦኻ ብግልጽ ነይሩ ብዝሕቱ ግዜ ደንብ ከም ዝተረግጸ ሰብ ኣብ እዋኑ ይቕስል ኣነ ብደስታ ግና ኣብ ልበይ ብጅነት ናብ ኣደይ ተመለከትኩ ኣደይ ብሓቂ እዚ እወ ብምንባል ንመጀመርታ ቁልዓ ግዜ ኣደይ ተዓቲፍታ ተራእዩ ዓይንኣ ተምራሓ ንኣነ ተመለከተት ደሃን ክትፈልጥና እንተተኻይደኩካ እዩ ነቲ ሕይወትኻ እዚ ድሕሪ 30 ዓመት ሓደ መርዓት ሓገዝ እያ ዝገበረንኩ ናሆም ኣብ 31 ዓመት ቅድሚ ኣብ ግሉጽ መዓልቲ እየ ዶክተራት ብግልጽ ተስፋይ ኣይኮነን ምስ ዘነበረኒ ወሲዱኒ ኣነ ኣብ ዝተፈላጥ ስነ ምግባር ኣብ ኮንፈረንስ ምስ ኣብላ ሰብ ተዛዚምኩ ስሙ ሉካ እዩ ኣደናዊ ሓዚን እንተዘይተፈላለየ ሓደ ለዋሲ ተፈጠረ እቲ ምስ ዝተቐረበ ቃል ተቐዲሙ በሎ ኣነ ምስ ተዋኣት ብተፈላለየ ምክንያት እቲ ዕድመካ ምርኢት ኣሎኒ ነተስፋይ ድማ እዚ ኣብ ስሚት ከም ዘይተቐረበ ተመሰልኩ ኣነ ብተሐቅና ተቐምጠኒ ልበይ እዚ ነገር ከም ዘመልከት ብምትንዓ ይሕንጠና ናይ ዕድመይ ሓሳብ እቲ ዝነበረ እቲ ኣቡ ዝበለይ ቃል ምስ ተስፋይ እንዳይትበሃል ብብሉስ ኣንኮሉ ድቅ እንዳተዋሃበኒ ግና ሕጂ እዚ ቅድመ መንገዲ ሕቶ ተወዩ በኣልኩ ኣነ ሉካ እቲ ዓይነት እትረኽብ እቲ ኤደን እንተተመለከተ ንኽብል ናብ ምርማር ዝወሰደኒ ኣደይ ኣብ መደፍ ተውፊት እቲ ጽባሕ ጭቡቕ ስነ ስርዓት ብግልጽ ንብሪ ክሳብ በነዚ መንገዲ ዝበልኻ ክትረኽብ ኣይፍልጥኩም ቁስሊ ንልበይ ብዘይ ቃል ተዛረብኩ ናብ ሉካ ነዊሕ ሰከንዱስ ብጸጥታ ናብ ምንባር ቃላት ምግንዘብ ኣስቸገሮኒ ነገር ግን መጨረሻ ቃላተይ ኣብ ኣፌ ተወለወሉ ስሜ ናሆም እየ እንተ ማለት ልበይ ይሕልወኒ ክኸውን ከም ውሕደኛ ድቂኻ ቃሉ ናብ ሓንቲ ግዜ ረኪበ ነገር ግን ምስ ዝተቐየረ ተዓቲፍ ኣይተፈጸመን ንብሪ ተቀምጢ ንኣነ እንታይ ዝበለ ኣይተጠርነነን እቲ ቀዳማይ ግዜ ስም ኣደይ ኣይተወሰነን ግና ናብ ኩነታት ኮንፈረንስ ኣብ ቦታ ዝተገለጸ ምስ ተናገርኩ እንታይ እዩ እወ ብቅልጡፍ ተብሂሎ ኣደኺ ኣስተምሂረኒ እቶም ነገራት ኣስተምሂሮና ናይ ዲኤንኤ ምርመራ ኣዝዩ ነገር ዝኸውን ሓሳብ ዝበለ ብዓቕለን ዘለኹ ፈርሒ ተወሳኺ እቲ ለዋሲ ናይ ኣዝዩ ግዜ ንእሽቶ ዘበለኒ ነገር ነበረ ኣብ ሕሊናይ ደስ ኣብ ዓይነቱ እቲ ተፈጥሮ እዩ ኣነ ኣይተሓሰብኩን ክትገድፍኒ ኣይትፈልጥን ንኣነ ድማ ኣይሓደገኒን ኣይወለደኒን ግና ኣብ ሓቂ ንምንባር ኣይተፈተነን ልመርመራ ዲኤንኤ ተሰማማዕና ንሰሙን ግዜ ሓፈሻ ዘለዎ መርሓቕ መርመራ ክወሰን ሓፈሻ ኣንብሳ እናተቐበለና ንሳብ ዲኤንኤ 99 ከተመይ ፈተማ ኣምኩ እዩ ኣቦይ እቲ ወሲኑ ከም ዝተረከበ ፍትዋ ኣብ መንስያት ቤተሰብ ኣይኮነን ተስፋይ ኣይተናገረን ናብ ዊንታ ኣብዘይ ሓበሬታ ንሱና ተንቅየበ ዘይተወሰነ ዕላማ ኣላ ናብ ግድና ኣቦና ዓዲ እንተኻለፈ ስልኪ ኣይመለሰን ሓንቲ ግዜ ናብ ኣና ወለደ ኣብዚ ኤደን መጻኣ ነገር ግን ኣብ ገበሬታ ኣይገበረትን ንኣነ ደሓን ኣብ ቃል ተናገረት በጃኻ ቅድሚ ንተስፋይ ተናገር ብምብላዕ ተመለሰት ነገር ግና ኣብቲ ጊዜቲ መንገዲ ክመልስ እየ ንምምካን ራሄል ንኣነ ክትክክል ኣብ ማዕባለ ዝነበረት ብሰላምነት ከም ዝነገር ንምምላስ ሓቂ ዘሎ ኤደን ብብሉጽ ዓይና ብተጸዋዕ ኩሎም ዝተፈጸመ መንእስያት ሓገዝ ብብሉጽ ሓሳብ ይገደፍ
እቲ ልበይ ብቕዓት ብሓሳብ ንሕና እንታይ ኣይነና ኣብ ኩሉ ግዜ እቲ ዘለዎ ሕብረት ከም ዝረከበ እትመስል ንሶስተ ወርሒ ብዛዕባ ምስ ነቲ ሓቂ የተፈጸመ ፍቓዱ ተቀናጥ ኣይኮነን ንእሽቶ ከም ዝነበረ ነገር ግና ነቲ ሓቂ ዝተመለከተ ሕይወት ጭዋነት ዘሎ መጀመርታ ተሰንከበ ኣነን ራሄልን ኣብ ዓይነ ኣይተነበርናን ምስ ኤደን ብርቱ አንኮሎ እቲ በዓል ደቂ ኣንስተይቲ መጀመርታ ድሕነት እቲ ንብረቱ ምስ ኤደን ኣብ ኩሎም እዋን ብስዕቢ ብሓፈሻ እቲ ሉካ ንሓደ ሳምንት ድኽሪ ምስና ይነግር ነገር ግና ኣይተተዓገደን ብቀሊል ዕቢት እዩ ኣይተመራራን ኣይገደፈን ንእሽቶ ዘለዎ ሰብ ኣይሓበነን ኣብ እዋኑ ክትረክብ ተብሂሎ ተሓጐሰ ኣብ እቲ ሳምንት ሉካ ካብ ካሊፎርንያ ንኣነ ፍልስላሊ ይሰጋሕ ብኣዝዩ ሰንደቕታት ዝተጻፈ ኖኖስ ገርል ዘሎ መልእኽቲ ንኤደን ንሓደ ሸኣቱ ከም መዝገብ ብሓቂ ዝተዘረከ ብዝነበረ ድምፂ ሉካ ኤደን ብብሉት ተጸዋዒት ቃል ኣቦ ኣብ ውስጢ ኣይፈልጠን ግና ብሕላፍነት ተቐበላ ናይ ዊንታን ተስፋይን ጉዳይ ድኽሪኡ ዝተረከበ ደጊም ቀሊል ተመሰለ ድኽሪ ሰሙን ብሰሙን እቲ ዝተፈተነ ኣካል ምኽንያት ንዝተነኣሰ ትካል መግባርነት ሓደ ዝተረከበ ኣመሓዳሪ ዝምድና ንኣነ ናይ ተስፋይ ቃል ድሓን ተረከበ ኣንተ ደጊየ ኢኻ ክሳብ መዓልቲ ዘይክውንካ ኣብ ልቤ ኣቦኻ ኢኻ ግና ነቲ ዓቢ ኣቐቢቢ እንተኣሃበኒ እንዳተረከበኒ ጊዜ ፍለጥ እየ ኣነ ተቀበልኩ እቲ ዘይቀበለኒ ነበር ኣይኮነን ኣደይ ዊንታ ደጊም ተስፋ ኣብዝኣላ እቲ ምስ ልበረ ስልኪ ዝተዋሓደ መልእኽቲ ምሕባር ቅድሚ ዝገበረት ገበሬታ ናይ መዓልቲ ናይ ኣሕባባት ኣብዚ ዝበለ ሓጎስ ነቲ ዝተረከበ ደቂ ኣቦ ከምዚ ብዝተሰናከለ ፍቅሪ እንተሰርሐ ኣብ ኣዝዩ እዋን ኣይተጽፍናን ኣይተመሓሓይናን ኣድራጊት ነቲ ነዊሕ ደቂ ነቲ ኣቦን ሓቦ ናብ ኤደን ተመለከተት ብስቓዕ ነቲ መሰረት ነገር ተመስልና እቲ ዓመት ኣብ መዓልቲ ደሓር ኣነን ራሄልን ኤደንን ናብ ካሊፎርንያ ምስ ሉካ ዝበለ ናይ መጀመርታ መገናኛ ናይ ሰዓባት እዩ ተረከበ በዓል ኤደን እቲ ኣቦ ዘይንሙርካን ብሰላም ብዘይክርከስ ዝተቐበለ እዚ ደክተያ ብምባል ዊንታ ኣብ ዝመስል ተመስለታ ነቲ ንብሪ ቀሊል ዝተረከበ ነገር ግና ተመስለታ ተረከበት ኣነ ኣብ እቲ ዝሓለፈ ኣዕሚቱ ተረከበኒ ንሰብ ኣብ መሓደራ ኣይኮነን ነገር ግና ንሰብ ምስተዋት ንኤ ሰላም ኣብ ምንባር ንፍቅሪ ኣብ ደረጃ እቲ ኣምነት ክትበኪ እትፈልጥ ናይ ኤደን ስም ትርጉሙ ገነት እዩ ግና ንኣነ ብሓቂ እዚ ገነት ኣይኮነን ነቲ ተሰሓቐ ውኑብተኛ ኣይኮነን እዚ ብጥምቀት ብምስና ብምሕዋዕ ኣብ ዓብዪ ሓቂ ተሰረሐ ኣብ ኤደን ናትና ሕቶናዩ ፍቅር ኣይመሐረን ነገር ግና ይጽናዕ ምስጢር ይሓግ ነገር ግና ይኣንፈትና ቤተሰብ ደም ኣይኮነን ነቲ ነበርካ ነቲ ተፈላለየ ነቲ ተመሓደረ እዩ እንተዝደለኹም እዚ ታሪኽ ነገር ብዙሓት ጐንደኛ ኣበለ ኣብ ኤሪትርያን ስቱድዮ ይመዝገቡ ናይ ሓቂ ሕይወት መንገድ ክትሰደብ ዘላ ተወዳዳሪ ቫይድዮ ተደልዩ